ትፈልጥዎ ዶ? እቲ ህፃን ሕቑፎ ወላዲት ዘይረወየ፣ ታተ ኸይበለ እግሩ ኸይደልደለ፣ ኣብ ካንሸሎ ገዝኡ ከይዓንደረ፣ ሓመድ ገዛውቱ ኸይቋሓመ፣ ላህመት ኮተትነት፣ ሕንቃቐ ህፃንነት ከየስተማቐረ ከይተረርወ፣ ንእስነቱ ከይመነወ፣ ንቡር ከይፈተነ፣ ንነብሰይ ከይበለ፣ ንስለ ሃገር በረኻ ዝወፀ፣ መስዋዕትነት ዝመረፀ። ካብቲ ጣዕሙ፣ ካብቲ ምቾት፣ ካብቲ ሰላም ናብቲ ህውከት፣ ካብቲ በረድ ናብቲ እሳት ዝወሓዘ ካብ ስደት፣ ርስቱ ኸይትራሲ፣ መግዛእቲ ከየሳሲ፣ ብባርነት ከይበሊ፣ ካብቲ ርሑቕ፣ ካብቲ ማዕዶ መንነቱ ዘኹርዖ፣ ሰብኣውነቱ ዝገደዶ፣ ነዛ ርሑ ዘይበቃ፣ ንሞት ዝጓየያ፣ ኣብ ዕላሙ እዩ ዝስዋእ። ደምሩ፣ ትሽዓተ ብሓደ እዩ ዝመልእ። ትፈልጥዎ ዶታ? ተስተብህሉ ዶ ትዕዘቡ ተቕልቡ? መን ኣሎ ዝኽእሎ ኸም ናቱ መስዋዕቲ ዘጸብቐሉ፣ ብጓይላን ድበላን ዝሕዘነሉ? መን ኣሎ? መን ኣሎ ኣብቲ ጸላም ፀሓይ ዘብረቐ፣ ንእምባ ሓሊኹ ዘውደቐ፣ ኣብ ፈትሊ ዝሓኾረ፣ ብዓይኒ መርፍእ ዝሰለኾ፣ መዳፍዕ ዘምከነ፣ ኣብ ድፍዖም ዝደፈነ፣ ንዘጥፍእ ዘጥፍአ፣ ንገጾም ብኢዶም ዝጸፍዐ፣ ስለዛ መሬት ዝተደፍአ፣ ንምረት ዘመረተ፣ ንሕሰም ዘሕሰመ፣ ንሞት፣ ንሞት ዝቐተለ፣ ኣብ ገደል መስገደል ዝተጋደለ፣ ተኣምር ዝደመረ፣ ንትንፋስ ብትንፋስ ዘርብሐ፣ ቅያ ዝሰርሐ ዘስብሐ፣ ታሪኽ ብታሪኽ ዝዘቕበበ፣ ንስለ ሃገሩ ሰላምን ርግኣትን ዝደርዐ፣ ኣይሞተን ኣሎ። መን እዩ ሞይቱ ዝበለ፣ ንዘይፈልጦ ዝሓመየ፣ ሓሚሙ ዝሞተ፣ ኣብ ውሻጠ ተሸጎጠ፣ ብፍርሒ ዝሓበጠ፣ መን ኢኸ ዝበለ፣ ብዘይ ሓድጊ ሓዲግ ዝወደቐ፣ ብዘይ ክብሪ ኣብ ሓመድ ዝበለየ፣ በፍንጫዩ ዝተጋደለ፣ ብዘይ ዕላማዩ ዝሞተ። ክላሱቕ በል፣ ክላሱቕ በሉ። ሰድያም ኣሚቑ ይኮነን ንሞት ተጸቢዩ፣ ብምቾት ኣይኮነን ናጽነት ኣምጺኡ። መን ኢኸ ዝበለ፣ ዝበለ ዕመንዐ፣ ምስላ ዝገላበጠ፣ ንሱስ ብጡም እዩ ዝሰዓረ፣ ብዕሩቕ እዩ ዝሓለፈ። ተራ ሞት ኣይመውትን እዩ፣ ከምዚ ኸማኹም ሰዓል ሓሚሙ። ንሱ ይኮነን ዝቕበር መቓብር እዩ ዝድበ፣ ከም ሰብ ኣይቅበርን እዩ፣ ኣብ ልብና እዩ መቓብሩ። ኣታ ንሱስ ህያው እዩ፣ መመሊሱ ዝፍጠር፣ ዘዝመጸ ወለዶ ብስሙ ዝዝምር። ትፈልጥዎ ዶ? ይቕጀለኩም ዶ? ኣታ ትዝክርዎ ዶ? ሓሞቱ ትብዓቱ፣ ዓቕሉ ጽንዓቱ፣ ዳዕላ ጸወትኡ ይረኣየኩም ዶ? ይሰኣለኩም ጉልበቱ ቁመቱ፣ እቲ ጸያፍ ልሳኑ፣ እቲ ጀብጀብ ጸጉሩ፣ ኲናት ዘይመኑ፣ ጨሚቱ ዘይስሕት፣ ዘይናፍቓ ንህይወት፣ ዘዩንታዩ ዓለም፣ ታሪኹ ዘይድገም፣ ንሞት ዝሰዓረ፣ ንሞት ዝቐተለ፣ ኣብዛ ዕለት ዝተሰውአ፣ መግለጺ ይብሉን። ትም ደኣ ትም፣ ከይንዝንጥሎ ብዝጠቅም ዘይጠቅም፣ መን ኣሎ ዝኽእሎ ኸም ናቱ መስዋዕቲ ዘጸብቐሉ፣ ብጓይላን ደበላን ዝሕዘነሉ? ኣንቱም ዘይትፈልጡ ፍለጡ፣ ኣንቱም ተስቅጡ ኣስቅጡ፣ መስዋዕቱ ዘለዓለማዊ እዩ፣ ኣዕጽምቱ ሰንደቑ፣ ረሃጹ ባሕሩ፣ ደሙ መሬቱ፣ ንሕና ህዋሳቱ፣ ኣብ ቤትና ኣሎ ኣካሉ፣ ኣብ መንፈስና ኣሎ ንሱ። ሓርበኛ ይነብር እዩ፣ ክነብር እዩ ጌና፣ ታሪኹ ይሕደስ ኣብ ልብና። ዘለዓለማዊ ዝኽሪ ክብርን ሓበንን ንሰማዕታትና።